ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስም። መስቀልና ናብ ሰላም መስቀል ይግበረልና ደቂ ዓበይቲ። ናብ ኲናት ዜና ዘይኮነስ ናብ ሰላም ናብ ፍቕሪ ሓዳር። ክንቃለስ ኢና፣ ኣብ ጎንኹም ኢና። ልመን ሒዝና? ለኣኹም ሒዝና። እንሕና ለይ ንቃለሲ ልምንታይ? ለኣኹም ሒዝና። እሞ ንወርታ ጎተተይ መጀመርያ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ፣ ነዚ ፍቕሪ ዝኾነ ቻናል እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። መስቀልና ናብ ሰላም መስቀል ይግበረልና ደቂ ዓበይቲ። ናብ ኲናት ዜና ዘይኮነስ ናብ ሰላም ናብ ፍቕሪ። ሓዳር ዘይገበርኩም ሓዳር ትገብሩ። ካብኡ ለለ ዝተቸገርና ኩለና ሰሪሕና እንልወጠሉ ዓመት ይግበረልና ደቂ ዓበይቲ። ናብ ሰላም መስቀል ይግበረልና። ኣሜን ኣሜን። ናብ ሰላም ናብ ፍቕሪ ናብ ሓዳር መስቀል ይግበረልና። ከም ሼር ግበሩ ደቂ ዓበይቲ። ርሑስ ኣሜን ወድኖ። ግዛዕ ና ግዛዕ ዜና ለይንሰምዐሉ ርሑስ መስቀል ይግበረልና። የጥፈዮ የጥፈዮ፣ ኲናት ንደሊ የጥፈዮ፣ ሰላም ንደሊ የምፀልና ደቂ ዓበይቲ። እዚ ዓመት እዚ ኲናት ዘይንሰምዐሉ ዓመት ይግበረልና። ኣይመስለኩም ቤተሰብ? ኣሜን እስቲ በሉ። ኣሜን በሉ። ኣሜን። ኣሜን በሉ። ኣሜን። እና እዚ ዓመት እዚ ናይ ፍቕሪ ናይ ሰላም ይግበረልና፣ ይግበረልኩም። ኣይመስለኩም ቤተሰብ? እና እንዳቐጸልና ሓሳብኩም ለ ኣብ ኮመንት። ክንቃለስ ኢና። ኣብ ጎንኹም ሓደ ሓደ። ልመን ሒዝና? ለኣኹም ሒዝና። እንሕና ለይ ንቃለሲ ልምንታይ? ለኣኹም ሒዝና። ኣርባዕተ ነጥቢ። ኣርባዕተ ነጥቢ። ኣርባዕተ ነጥቢ። ትርጉማ ተረዲኣትኩም እያ ሓቂ ቤተሰብ? ሒዝኩሞ ኢኹማ እንዳሓዝኩሞ ኣይመስለኩም? ንስቲ እንዳቐጸልና። ሽምግልና ቲክቶከር። መጀመርያ ዘምፀና ክንገብር እሞ ካብኡ ድሕሪኡ ኮፍ ክንብል፣ ጎልጎል ክትኮኑና መሳፍሒ፣ ፀግዒ ክትኮኑና መፀግዒ ኢና ጓልኩም ሃቡና ንብል ዘለና እሞ ትብፃሕኹም በሉና። ወድኹም እሞ ታይ እኒአዎ? ቲክቶከር። ዋጋ የብሉ ማለት እዩ እምበር እንታይ እዩ? ዋጋ የብሉ ማለት እዩ። ኣይሰይፍ እሞ እንታይ ኣግኒና ኢልኩም ኢኹም? ለባም እዩ። ኩሉ እዩ ዝህብ። ኩሉ በቃ ነቲ ኣየዳሉ። ንዝመፆ ተደልዩ ልቢ ይህብ፣ ተደልዩ ላይክ ይህብ፣ ተደልዩ ኮመንት። ንወፀልኹም ደሞ ትፀንሑ ዲኹም? እንታይ እዩ? ክወፅ ነይረ ኣነስ። መጀመርያ ካሊእ ትብልዎ ዘየለ ተኾይኑ። ከም መሓድራ እኮ ኢና ንብለና። ዋ፣ ተተቋደው ክቕልብ ኣየህን ባሕቲ። መቸም እቲ ወድና ከምቲ ንብሎ ዘለና ለባም እዩ። እታ ጓልኩም እውን መቸም ማይ ስቲ ዘበለት እያ እኒኣ። ኧረ ጓለይ እና ጁስ ለስቲ ለበለት እያ። ብስሩ እውን እኮ ነቲ ወድና ተመሪዐ ናይ ኣሜሪካ ክወስደካ ዝበለተኒ እያ። ቡቲክ ሙሉእ ሸሊመ ክወስደካ ዝበለተኒ እያ። ኮፍ ማሉ ወይ ከፈሉ። ወድኹም ለ ኣማሪክኡ ይኸድ። ንስኹም ለ ድሕሪ ዓመት ምፁና። ተመሪዑ እንተኸይድ ደኣ እንታይ ክንገብር? እንታይ ክንገብር ክንመፅእ? እሞ ላይክ ደክ ብልዓ ኮይኑ ኣታ። ብስሩ እውንማ ካብ መጀመርያ እኮ ጀላቶ ብመንገዲ ክትበልዕ ምስ ረኣኽዋ እኮ ኣይጥዒትን፣ ሃሳስ እያ ከማኹም ኢለ። ኣይጠዓመተካን ነይራ። ዋይ፣ ዋይ፣ እቲ እዛ ጓልና ጓልዳትና። ጀላትና በልዐት ርኢ ማማ መን ክወስዳ? የኾነ ኢለ ኣሜሪካ ልገጠር ለይትኾን ጓልናስ። እዝና ስኢና ነቐምጣ ከም ብርጭቆ ንሰቕላ ኣብቲ። ከም ብርጭቆ ዝሰቕልዋ ዝሕሽ። በዓለገ፣ ነውራም በዓለገ። ሲልካዮ፣ ቃላ ኣቃሉ። እስቲ ሓሳብኩም ኮመንት እንዳቐመጥኩም ቤተሰብ። ከቦንጎ ቻሌንጅ በጣም የተመቸኝ ቪዲዮ ላሳያችሁና ኮመንት አብረን እናነባለን። እሺ። ማዕኮሩ እንታይ ከም ዝገብር ዘሎ ሪኢኹም ኢኹም ሓቀይ። ብሮ ከኋላ ሎተሪ ነው እንዴ የምትፍቂው? አባየኛ ጣናየኛ አትታጠብም ከምታክ። ደሃ ነን እንጂ አይነ ስውር አይደለንም እኮ። ትክክል። ቆፈርከው። ቆፈርኮ። አገላለጽ። ከኋላ ጊታር ነው የምትመታው። ይመስላል። ኣይመስለኩም ቤተሰብ? ጊታር ድዩ ዝወቅዕ ዘሎ፣ እንታይ ከም ዝገብር ዘሎ ምርዳእ ያውይና እና ኣይተረዳእናን። እስቲ ሓሳብኩም ኮመንት ተቐምጡ ቤተሰብ። ንዓና ዘመደይ፣ ንዓማ ንዓ። ዘመድ። ክሰምዐካ፣ ከመይ እኔና ኩነታት? ኩነታት እዛ እንታይ ኢልካዮ? ታሪክ እኮ ይድገም እዩ ዘሎ። ታሪክ ናይ ራስ ኣሉላ፣ ናይ ራስ ሓጎስ እኮ ይድገም እዩ ዘሎ። ኣሕዋት ንኣሕዋት ይቃተል ኣሎ። እሳ እያ እኮ ትድገም ዘላ። ዋዕ፣ ኣታ ግደፍ፣ ከም ኣፍካ ይግበረልና፣ ዋዕ። ኣሜን። ባዕልኻ እንታይ ትገብር ኣለኻ ኣብዚ? ኣታ ኣነ ደኣ እቲ ታሪኻት ይድህስስ ኣለኹ እናኸድኩ። ብሓቂ ሓይሽ ይብለካ ኣለኹ። 10 ዕጽፊ ካብቶም ባህልን ቱሪዝምን ንስኻ ትሓይሽ። 10 ዕጽፊ። ኣንታ ዘመደይ። ዋዕ፣ ዘስተኣናግደና እኮ እሞ ስኢንና። ዋይ፣ ዋይ፣ ኣይፈለጥካን ኢኻ። እዛ ዓዲ ንወዲ ዓዲ ዘይትኸውን፣ ወዲ ዓዲ ዘይተስተኣናግድ። ንመን ደኣ? ከተስተኣናግድ እንዲኻ ደሊኻ? እወ። ቀይሕ ምንጻፍ ተነጺፉካ፣ ዕምበባ እንዳተረቕዐ፣ እልልል እንዳተባሃለ እንዳተጨብጨበካ ክትቅበል እንዲኻ ደሊኻ? እወ። እምብልታ እንዳተነፍሐካ እንዲኻ ክትቅበል ደሊኻ? ኣንታ እወ። ዋይ፣ ዋይ፣ ጋሻ ኮይንካ ምጻእ። ዋዕ። እወ። ንጋሻ እያ እዚኣ ተቕብጥ ማለት እዩ። ተሽቃብጥ። ንጋሻ እያ እምበር ንደቃ ንዓርሳ ኣይትኾንን። ትኽክል፣ ትኽክል። ኣይመስለኩም ቤተሰብ? ኣነ እቲ ሓሳብ ተስማዕሚዕኒ እዩ። እስቲ ሓሳቡ ፍልይ ዝበለ ሰብ ተልዩ ኣብ ኮመንት የቕምጥ እና እንዳቐጸልና። እስቲ ንስማዕ ይሳይ። ክንቃለስ ኢና፣ ኣብ ጎንኹም ኮይንና። ንመን ሒዝና? ንኣኹም ሒዝና። ኣይ፣ ኣይ፣ ኣይ። ኣይዋይ። ዘለኻ እያ ብደንቢ ጌርካ ሓዞ። ልመን ሒዝና? ንኣኹም ሒዝና። ኣቕሓኻ ብደንቢ ጌርካ ሓዛ እያ ዋና። ተኣምረኛ፣ ዕድመ ወዲስ ብዕድመ ወጣት ይጫረት ይኣኽለ ይድብሩ። ኣታ ይድብረካ ይዲታ። ደቂ ደቅኻ ሪኢኻ ገለስ ብላይና ዕድመ ጫት ንኣኹም ሒዝና። ኣይ፣ ኣይ። ኣነ መድሃኔኣለም ሒዘ እዚ ችግር እዚ ሃመይ ኢለ ክወፅኦ፣ እቲ ናብራ እዚ ሃመይ ኢለ ክወፅኦ ኣለኹ። ስለ ለዛ ኣፉ ሙሉእ ኣቢሉስ ለኣኹም ሒዝና። ንመን? ይሕዝኸኒ። ተስፋ የብሉ ብስሩ። ጨይና፣ ጨይና፣ ሞይታ ብራዘረ። ሞይታ ትካ እያ ዋና። ምንም ተስፋ የብለይ። ኣነ ምንም የለ ይሰምዐኩም፣ ምንም ማለት እዩ። ለኣኹም ሒዝና። ኣይሓዝኻና ወዲ ዓበይቲ። እንተሓዝታ እንደ ክሓዝ ባዕልኻ። ተለኻ። ከይትመጽላ እዚኣ። ተስማዕሚዓትኒ። ኣብኣ ብጀሚርካያ ወዳእያ ባዕልኻ። ኣብኣ ሕዚ እስኻ። የለናያ ንሕና። ኣይመስለኩም ቤተሰብ? እና ከምታ ዝጀመርካያ ወዳእያ እስኻ፣ ንሕና የለናያን። ኣይመስለኩምን? ይኸው አንድ እግዚአብሔርን ካቋረጣችሁኝ ራሱ ይደብረኝ። እሺ። ስሙኝ። እሺ። እኔ 25 ዓመት ሞልቶኛል። የዛሬ 2 ሳምንት ነው እሺ። ሞላኝ። እና እሺ፣ ሞሊእካ ታይ ይኹን? 25 ዓመት ስለሞላው 25 ዓመት ሙሉ የያዝኩትን ድንግልናዬን የሚቀጥለው ሳምንት ልሰጠው ነው። እና ቭሎግ አለኝ። ለማን? አንድ ወሬ እንዳታወሩ። ከዛ፣ ቴንክ ዩ ኤርሚ፣ አመሰግናለሁ። እና በጣም ደስ ያለኝ ነገር ሞር ምንድን ነው? አንደኛ የምሰጠው አሰጣጥ፣ ሁለተኛ ደግሞ በቃኝ። ምክንያቱም እኔ እየቀናሁ መጣሁ። አሁን እነ ፍሬዲዎችን በ13 ዓመታቸው ነው ያጡት። ኤርሚ እንኳን ትንሽ ሄድ ብሏል፣ በ20 ዓመቱ ምናምን ነው ያጣው። ጆሲ በ9 ዓመቱ፣ ጆን ዳን በ9 ዓመቱ ነው ያጣው ምናምን። እኔ ግን እስከ ዛሬ ይዤዋለሁ። እንደውም ስዘፍን የነበረው ዘፈን ቅድም ስዘፍንላቸው ነበረ። እነዚህ የማይነኩ የኔ አካል ናቸው። እነዚህ የማይነኩ የኔ አካል ናቸው። ግን ከነካሽኝ ለአባቴ እናገራለሁ እወቂ እሺ እያልኩ ነበረ 25 ዓመት ሙሉ። ስለዚህ አሁን ይበቃኛል። ኧረ በቃ፣ በቃ። ይሄ ልነግራችሁ ነው ዋናው ሀሳቤ። አሁን ጨርሻለሁ። ወሬ አጠር ቀጠን ያለ ወሬ ነው። አጠር ቀጠን ያለች። ጥያቄ ይቻላል። ስማ። ኢጎ ወይ። እነዚህ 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 ያልካቸውን ለእኔ አስነካ ወይም ለእኔ ስጥ። ወይኔ መድኃኒዓለም አባቴ ሆይ። ለእኔ ስጠኝ ነው። ለእኔ አስረክበኝ። እኔ በጥንቃቄ። ጥያቄ ይቻላል መጠየቅ። ኤርሚ፣ ሌላ ነገር በማለት ዓመቱ ላይ ድንግልናውን አስወስዳል ብሎ ይነገራል። ያንተ እንዴ? ያንተማ አይደል እንዴ? አለ እንዴ? እኔ አለ ከጋብቻ በፊት አንዲት ሴት የኔን አካል ልትነካም ብታይም አትችልም። አረ ኤርሚ፣ አንቺ እንኳን ጨሷል። የለም። ማምለጥ አለ። ቀልድ ነው እንዴ? ድንግልና ቀልድ ነው? ያንተማ ኤርሚ የመፋቂያ አድርገዋል። ተይ፣ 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 ተይ። ኧረ ኤርሚ፣ ኧረ ተይ። እንዳትናደድብኝ እንጂ። አንቺ ምንድን ነው? የት አየሽ? እኔ ብታይ ምንድን ነው? አብረን ያንተማ መፋቂያ ይሆናሉ ተው እንጂ። ብዬ። ለዛውም፣ የት አየኸኝ? ለዛውም አንሶላ አንጥፋ? ይሄ መራራው አይ፣ መፋቂያ እኔ እንደዛ ምናምን አንጥፌ ሳይሆን፣ እኔ ጀስት እኔ የሰማሁትን ነገር ባወራ እንዳይደብር ብዬ ነው። ችግር የለም። መራራ መፋቂያ፣ በስመ አብ። አይ፣ ምንም። እኔ የሰማሁት፣ እኔ እንደውም ታውቃላችሁ፣ ጨዋ የሆኑ፣ ታውቃላችሁ፣ ዝምተኛ የሆኑ፣ ጨዋ የሆኑ ሰዎች ማለት ነው። እንደነሱ፣ እንደነሱ አተራማሽ፣ አተራማሽ እንደነሱ የለም። እንደነ ናሆም ኖ፣ አይ፣ ቤታዬ፣ እውነት ለመናገር እንደነ ናሆም የሚያወሩ ሰዎች የሚያወራ ሰው እኮ ምንም አያደርግም። እውነት የሚያወራ፣ እኔ አሁን ለምሳሌ አይተኛል፣ ቀኑ ሙሉ ስለፈልግ ነው የምውለው። ኧረ ቤታዬ። በእውነት ስማ፣ በእውነት ስማ። አንተ ምንድን ነው የምታወራው? ነው እናውራ እንዴ ስለዚህ ነገር? አዳምጥ፣ ነው አይደል? እንዴ፣ ምንድን ነው የሚያወራው? ሁሉ ሳወራ ነው የምውለው፣ ስጨቃጨቅ ነው የምውለው። ኤርሚ፣ ይችል ያማል። ከእሷ ጋር እኮ ነው የማወራው። እየዘገየ ነው እንዴ የሚደርስ? ማቆጣ የለም። እ? በእውነት ነው። እኔም፣ ስሜ ነው፣ እኔ ስሜ ነው ያስወቀሰኝ። ቤቲ ነው ያስወቀሰኝ። እኔም እንደዛ። አላውቅም። አንድም ወንድ ጋይስ፣ አንድ በህይወት ዘመኔ እዚህ እተኛለሁ፣ እዚህ እበላለሁ፣ እዚህ እጠጣለሁ፣ እዚህ አንድ የማውቀው ወንድ የለኝም። አንድ ሰው በህይወት ዘመኔ አንድ ሰው። ኧረ በስመ አብ፣ ምን ይሰራል ደግሞ? አያስፈራም። አንቺ አሁን ድንግል ነሽ ቤታ? ጥያቄ። እስኪ ኤርሚ አላውቅም። ንጽህናሽ ነው ያለሽው አንቺ? አላውቅም በለኝ ኤርሚ። እ? እኔ አላውቅም እስከ ዛሬ ግን። የእውነት? እሺ፣ ድንግል ነሽ? ስሙ፣ ኢሊሚኔሽን እንጫወት እንዴ? እንዴ፣ ገፋ። ኢሊሚኔሽን። አናዲድክ። አልገባኝም እኔ ይህ ሰሞን፣ ይህ ሰሞን። እዚህ ደግሞ ያመራሉ እኮ፣ በተክሊል ነው የሚያገቡት። መሰለኝ ለኔ የሚሆን። ኣናዲዶም ንሆም ንኤርሚ ብጣዕሚ፣ ብጣዕሚ፣ ብጣዕሚ ኣናዲድኩሞ ዘይኮንኩምስ ደፊርኩሞ ኢኹም። ኣይመስለኩም ፋሚሊ? ጽሩይ ቆልዓ እዩ እሱ። ኣይትነኻኽእዎ። ዘይንካእ ሰብ ኣይትንኩ። ኣይመስለኩም ቤተሰብ? እና እንዳቐጸልና። ጽንዓት ይሃብኩም። ንመን እዩ? ንህዝቢ ትግራይ። እና እዛ ቪድዮ ሓይርና ንረኣያ። ዶክተር ኣብይ፣ ዕድመኻ ትሕጸር፣ መንከራ ትሕጸር ባወዲ ዕረ። ኣብ ደቅኻ ይብጻሕ። ዕድልካ ብሙሉእ ዝተጣመመ ይኹን። ተፈናቐልቲ ኣሜን። ፕሪቶርያ መሰረት ናብ ቦታኦም ሰኣን ምምላስ ዕጢጥ ኢላ ኣልኻ። 4 ዓመት፣ 5 ዓመት ብጸሓይ፣ ብቁሪ፣ ብጥሜት ልሳቐዩ ኣለዉ ከይኾን ከይኣኽሎም። ኸዚ ለለ ለይተለመደ ነገር ይልመድሎ። ትማሊ ኣብ ተፈናቐልትና ለጋጠመ ጉድኣት ህፃን ናኦድ ወዲ ዓመት 4 ወርሒ ብዝብኢ ስኢናዮ። እዚ ናይ መንግስቲ ፌደራል ችግር እዩ። ጠንኪሩ ሰኣን ተፈናቐልትና ናብ ቦትኦም ምምላስ። ሼር በልዎ፣ ዓለም ይፍለጦ። ክጋዋሕ ትኽክል። እኒአዎ። ልመዋቲ ህፃን ናኦድ ቤተሰብ ለ ጽንዓት ይሃቦ። ብጣዕሚ ማርያም ብጣዕሚ ዘሕዝን ነገር እዩ። ኣይመስለኩም ቤተሰብ? ካብዚኦምስ ተስፋ ስኢና ኣነ። ማርያምን ካብ ልበይ ብጣዕሚ እዩ ዘሕዝነና። ፈጣሪ ባዕሉ እስቲ የሕጽሮ። እንታይ ክንብል ኮይንና? ኣይመስለኩም ቤተሰብ? እና እንዳቐጸልና እስቲ። ሕሰብ፣ ሕሰብ። ሕሰብ፣ ሕሰብ። ሕሰብ ላብ ግዛዕ ኸይትኣቱ። ሕሰብ፣ ሕሰብ ግዛዕ ሕሰብ፣ ትሓስበልካ ኸይትስእን። ወይ ትሓስበልካ ኸይትስእን። እንድሕር ለይተሳኻዕትልካ ደለል ተኣልሽካ፣ ሓንቲ መዓልቲ ዓሳ በሊዕኻ ለይትፈልጥ ድራር ዓሳ ክትኮን ኢኻ። ድራር ዓሳ ክትኮን ኢኻ። ኣታ ብዘንቢ፣ ኣታ ብዘንቢ ኣሎ። ሃይ እዛ ጓለይ፣ ኣቲ ስምዒ እስቲ፣ ዕዳጋ ተላእኽኩ ትኸዲ ዶ? ንማማ ለምለም ዘይትልእኽወን? ሕደግ፣ እሳ ቆልዓ እያ፣ ኣይትሰምዕዋ። ኸዲ ዶ? እንታይ ከ- ቆልዓ እያ እሳ። ኣስቤዛ። ኦኬ፣ ችግር የብሉን። ተዕበል፣ ስጠባይ። እሺ፣ ከመይ ርኢኽያ ዘንቢል? ብዙሕ ደስ ይብል። ዋ፣ ድርቅ። ዋ፣ ሎም ዓይነይ እኮ እያ ገዚኣቶ መስለኒ እዚ ዘንቢል። ዋ፣ ከምዚ ዝበለሲ የመረጠት ይብስሉ። ማንም የብሉ። ዋ፣ ሎም ዓይነይ እዛ ትርእያ ኣለኻ በዛ ቀያሕ። መኽበሪት ሓዳራ። ለባም፣ እሱንቲ። ንምቅጣር፣ ንምትዕራቕ ዝግበር ዘሎ ነገር እዩ ቤተሰብ። ተመልከት ኮፍ ኣባህላ። ከምዛ ኢልኪ ኮፍ ትብሊ እስኺ። የለያ፣ ስርዓት የለ። የለይ። የለይ እንዶ። ሎ፣ ሎ፣ ሎ። ለምለም ዓይነ እያ ገዚኣቶ እኒኣ ዘንቢል። ርኽዮ ክልተ እዛን እኒኦ መትሓዚ። ክንደይ ይሕዝ? ክንደይ ይሕዝ? ክንደይ ጸቢሉ ይሕዝ ኣስቤዛ? ይህሉ ዶ እዚ? ኣብ ዕዳጋ ኣሎ ዶ? የለ። ኣሎ ዶ ዕዳጋ እዚ? መልስለይ። ክትፈልጥዮ። የኾነ ዶ ኣብ ጎረቤት ሃገራት እውን የለን። ኣብ ጎረቤት ሃገራት የለን። ረኽያታ ብርሃን ገጻ እዚኣ ግን ኣግንያት። ለባም እያ እያ። ዘይሃር እውን ፈትዋ እዩ። ቅድስቲ። ይቕረ ባህሊት እያ። ብቐበሌ ለሸልማ ስራሕ እያ ሰሪሓ። ብቐበሌ ዘሸልማ ስራሕ። መኽበሪት ሓዳራ። መኽበሪት ኣሚና። ሕዚ እዚ ሰብ ኣሜሪካ ይግነ ዶ? ኣይግነ። ኣይርከብን። ኣሜሪካ ሕዝስ ነፀላ ገይራ ከም ለምለም ዓይነ እዙብቲ ነፀላ ገይራ ዘንቢላ ሒዛ ናብ ዕዳጋ ትኸድ እኒያ ዶ? እኒያ ዶ ኣሜሪካ? ኣይ፣ መልስለይ። ሓፀር ሞት እኮ እዮም ዝገብሮ ዝሉ ቤተሰብ። ንስኻትኩም ለሃምም። የለያ፣ እቲ ቴክኖሎጂካዊ ኣተሓሳስባ የለያ። ለምለም ዓይነይ ግን እዙብቲ እያ እኒኣ። ቅድስቲ ብርኽቲ። እግዚኣብሄር ባዕሉ መድህን ዓለም ባሪኹ ለሃብን እዩ። ቅዱስ። ከምኡ ኢልካ ከይትምልስለይ። ዱብ ከይብለክ ስለ ዱብ ተለኒ። ሓንቲ። ኣይ። መልሲ የለን፣ መልሲ የለን። ሳምራዊት ጓለይ። ኣስቤዛ፣ ዓውደ ኢለ። ይቅርታ፣ ደብረ ዓይኒ። ኣስቤዛ እኮ የኽእለካ ደልየ። ኣስቤዛ ምን ኣቢላ ክተምፅእ ደልየሲ? ንሳ እየ ደልየ። እንታይ ትገብረ በዚ ኣይትሽወድን ሰበይቲ። ሰበይቲ በዚ ኣይትታልላን። ምልእ ኣቢልክ ስኡል ኸረይረይ የብልያ ክታ ዘንቢል ሱቅ። ከምዚ ኣቢልካ ክፋሕ ኣቢልክ ብልያ። ሸኽማ ምልእ ኣቢልከይ ኣምፅኢ። ኣይበዝሐን? ታእትኪ፣ ታእትኪ። ሓደ ክብላኒ። ተባሃልኪ የለ ትገብሪ። ክደምፂ። ኣይ። ታይ? ንለምለም ዓይነ ለየኾነ፣ ቅርሺ ሲ ገደሉ ይእቶ። ኣፏኒና የኔና ብሱርጉ። ደሓን ኩኑ። ለምለም ዓይነ። ኣለና። እ? ከመይ? ዋይ፣ ዋይ፣ ዝኹላ ገርና እውን ድዮ ለውጢ ለይብሉ። እንታይ እኮ እዩ ዘርኣኩ ዓይነ? ተመስገን፣ ለምለም ዓይነ። ተመስገን። ፀሓይ ተጠፈኒ ይሕሸኒ። በርሀ ይሙት፣ ኣታ። ኣበሪቓ፣ ኣበየ፣ ኣብ ገዛ ኣብየ። ስጋ፣ ስጋ፣ በርሀ። ከምዚ ዝኾነ ኣመሓዳሪ ዘሐጎስኩ መሲሉ ተሰሚዑኒ። ኣሜን። ብጉቦ። ዋ፣ ሰይዛ እኮ ጨቢልና ሰዲድና። እዋይ፣ እንታይ ረዋቂ። ኣታ እያ። ኩላ ብጉቦ ኮይና በቃ። መንግስተ ሰማያት ጥራሕ ብስራሕ። ክላ፣ ሞዚ ሕዩ ዶ ተቕርሺ ክላ። ቱና ሰይዛ እየ? ኣብዝሕዮ። በዚሑ ዶ? የብልክኒ ድኹነ እኮ ይጠፍእ። ኣይነበርካይ እኮ። ኣይነበርካይ፣ ዘርኣብሩኽ ቡኒኻ ኣይነበርካን። እምበር እቲ ኩሉ ቅርሺ እዚ ኣይምሃብካን ነይርካ ኣይመስለኩም ቤተሰብ። እና ቤተሰብ ናይ ሎማዓንቲ ቪድዮ እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ። በብዘለኹም ይመችኹም። እዚ ቪድዮ እዚ ተመችኩም ሳብስክራይብ ምግባር ኣይትረስዑ ደቁኖ። ይመችኹም።